በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቦ አገልግሎት ብኣንቃ ዕድዎን ብጥብኣትን ትከታተልዎ ዘለኹም ርኅሩሕ እግዚአብሔር ኣምላኽና ክሳብዚ ሰዓት እዚ ብድሓነ ሰላም ዓቂቡ ኣበሳናን በደልናን ዕሽነትናን ከይጸብጸበ ብዝመቑፀርን መስፈርን ዘይብሉ ምሕረቱ ብኸምዚ አገልግሎት ክንራኸብ ንዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምጽኣቕ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ሥጋ ንዝተፈልዩና ገነት መንግሥተ ሰማያት ሃገረ ቅዱሳን የዋርስቶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚአብሔር ንዓይ ንቃሉ ዝኸውን ንህዝቡ ዝኸውን ህያው ቃሉ ኣብ አንደበተይ ከንብር ህያው ቃሉ ንዝደኸመ ዘበርትዕ ንዝሓመመ ዝፍውስ ንዝተሰብረ ዝጽግን ንዝቆሰለ ዝዝንን ተስፋ ንዝቆረጸ ተስፋ ዝኸውን ንዝጠፍአ ዝመልስ ንዝሞተ ህይወት ዝህብ ህያው ቃል እሞ ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትምሕፀኑ ክትዝክሩን እናተማሕፀንኩ ንኹላህና ከዓ ዘስተውዕል ኣእምሮ ዝዓቁር ኣእምሮ ህይወት ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ከም ናይ እግዚአብሔር ፍቓድ ኣብቲ ሒዝናዮ ዘለና ኣርእስቲ ስለ ጽድቂ ፍርድኻ ኣብ መዓልቲ 7 ግዜ እመስግነካ ዝበሎ ልበ ኣምላኽ ዳዊት ኣብ መዝሙር ዳዊት 119 ቁጽሪ 164 ኣብ ዝሓለፈ ግዜና ራብዓይ ክፋል ናይ ሓለዋ ጸሎት ርኢና ነርና። ሎሚ ከም ፍቓድ እግዚአብሔር ንሪኦ ናይ ሓሙሻይ ናይ ሓለዋ ጸሎት እዩ። እዚ ጸሎት እዚ ኣብ ክልተ ምዕራፋት መዝሙር ዳዊት ማለት ኣብ መዝሙር 121 መዝሙር 129 ኢና ኸነስተንትን ደጊመ ኣብ ጸሎትኩም ክትዝክሩኒ እምሕፀን ናይ ንስሓ ጸሎት። ኦ ጐይታናን መድሓኒናን ኢየሱስ ክርስቶስ ኣምላኽና ኣብ ድቃስና ልዋም ኣብ ስጋና ዕረፍቲ ኣብ ነብስና ከዓ ንጽህና ሃበና። ካብ ጽልመት ሓጢአት ዓቅበና ስቀያት ምርባጽ ኣርጋአልና ዋዕይ ስጋና ዝሕለልና ዘይተኣዛዝነት ስጋና ኣቋርጸልና ንቁሕ ዝኾነ ኣእምሮን ትሕትና ዝተሰነየ ሓሳብን ሃበና። ጸጋ ዝመልኦ ታሪኽ ድናሰ ዘይብሉ መንጸፍ ንጹህ መደቀስን ሃበና። ኣብ ትእዛዛትካ ጸኒዕና ኣብ ነፍስናውን ኩሉ ሳዕ ዝኽሪ ፍርድኻ ዓቂብና ለይትን ወጋሕታን ከነመስግነካ ተንሳአና። ነቲ ኽብረትን ግርማን ዝመልኦ ቅዱስ ስምካ ምስ ርኅሩሕ ኣቦኻን ወሃቢ ህይወት መንፈስ ቅዱስን ሙሉእ ለይቲ ውዳሴን ግርማን ከነብጽሕ ኣኸለና ሎምን ኩሉ ሳዕን ንዘለዓለመ ዓለም ኣሚን። ናይ ሓለዋ ጸሎት ሓሙሻይ ክፋል መዝሙር ዳዊት 121 ኣብዚ መዝሙር እዚ ብሕብረት ነስተንትኖ ምንጭ ረድኤትና ምልላይ፣ ካልኣይ ከኣልነት እግዚአብሔር፣ ሳልሳይ ባህሪ እተረዳኢ፣ ራብዓይ ምቕሉልነት እተረዳኢ፣ ሓሙሻይ እተረዳኢ ካብ ዘድሕነናን ዘዕቁበናን ሓደጋታት፣ ሻዱሻይ ከዓ ሓለዋ እግዚአብሔር ደረት ወይ ዶብ የብሉን። ኣብ 121 እዚኦም ከነስተንትኒና ኣብ 129 ከዓ ቀዳማይ ከቢድ ጸበባን ዓወትን ካልኣይ እግዚአብሔርን ረድኤትናን ንጽዮን ምጽላእን ሳዕቤኑን ዝብሉ ክንርኢና ደጊመ ኣብ ጸሎትኩም ክትዝክሩኒ ደጊመ ይምሕፀን። ቀዳማይ ምንጭ ረድኤትና ምልላይ ልበ ኣምላኽ ዳዊት ኣብዚ መዝሙር እዚ ማለት ኣብ 121 ኣዒንተይ ናባኽራ ነልዕል ኣለኹ ረድኤተይ ካበይ ዝመጸኒ ኢሉ ንነብሱ ይሓታይ። ንነብሱ ሓቲቱ ከዓ መልሲ ይጽበእ። ረድኤተይ ካበይ ዝመጽእ? ኣብ ትንቢት ኢሳያስ ምዕራፍ 2 ቁጽሪ 3 ሕጊ ካብ ጽዮን
ቃል እግዚአብሔር ከዓ ካብ ኢየሩሳሌም ይወፅእ እሞ ብዙሓት ህዝብታት ክኸዱ ንዑናይ ናብ ከረን እግዚአብሔር ናብ እምባ አምላኽ ያዕቆብ ነደይብ ንሱ ጎይታና ክምህረና ብመገድታቱ ከዓ ክንመላለስ ኢና ድማ ክብሉ እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ ናብ ከረን እግዚአብሔር ናብ ቤት አምላኽ ያዕቆብ ነደይብ ንሱ ጎይታና ክምህረና ብመገድታቱ ክንመላለስ ድማ ክብሉ እዮም ስለዚ አዒንተይና በኽራን የማዕዱ ኣለኹ ረድኤተይ ካበይ ዝመጽእ ረድኤተይ ካብ እምባ አምላኽ ካብ ከረን አምላኽ ካብ ቤት አምላኽ ያዕቆብ ከም ዝመጽእ መልሲ ይረክብ ልበ አምላኽ ዳዊት ካልኣይ ከአልነት እግዚአብሔር ኣብ ቁጽሪ 2 ረድኤተይሲ ካብ ሰማይን ምድርን ዝገበረ እግዚአብሔር ይዝመጽእ ረድኤት ንምርካብ እዚ ታራ ነገር ክመስለና ክእል ኸውን ደቂ እስራኤል ገና አምላኽ ምስኦም ከሎ ካልእ አምላኽ ክደልዩ አምላኽ ምስኦም ከሎ ካልእ ሓገዝ ክደልዩ ኢና ንሪኦም ልበ አምላኽ ዳዊት ረድኤተይሲ ካብ ሰማይን ምድርን ዝገበረ እዩ ዝመጽእ እዩ ኣብ ትንቢት ኢሳያስ 59 ቁጽሪ 1 እነሆ ኢድ እግዚአብሔር ንምድሓን ሓጻር ኣይኮነትን ከይሰምዕ ከዓ እዝኑ ኣይጻነዑን ስለዚ ኩሉ ከአልነት ስለ ዘለዎ ረድኤተይ ካብ ሰማይን ምድርን ዝገበረ እግዚአብሔር እዩ ዝመጽእ ረድኤተይ ካብኡ እዩ ኣብ ትንቢት ኢሳያስ ምዕራፍ 32 ቁጽሪ 17 ኣታ እግዚአብሔር አምላኽ እነሆ በቲ ዓብዪ ሓይልኻን በቲ ዝርጉሕ ቅልጽንካን ሰማይን ምድርን ዝገበርካ ንስኻ ኢኻ ንዓኻ ዘይከኣለካ ነገር የልዎን ስለ ቃላቱ እግዚአብሔር ዝተመስገነ ይኹን እቲ ለምጻም ሰብ ብዛዕባ ለምጹ ክሓትት ከሎ ንኸኣልነት እግዚአብሔር ኣብ ምልክት ሕቶ ኣይእተወን ኣብ ምልክት ሕቶ ዘእተዎ አምላኽ ይፈቅደለይ ድኾን ኣይፈቅደለይን ስለዚ ከዓ እንተፈቲኻ ከተንጻሐኒ ትኽእል ኢኻ ስለዚ ንዓኻ ዘይከኣለካ ነገር የለን ኣታ እግዚአብሔር አምላኽ እነሆ በቲ ዓበ ሓይልኻን በቲ ዝርጉሕ ቅልጽንካን ሰማይን ምድርን ዝገበርካ ንስኻ ኢኻ ንዓኻ ዘይከኣለካ ነገር የልቦን ስለ ቃላቱ እግዚአብሔር ዝተመስገነ ይኹን ሳልሳይ ነጥቢ ባህሪ ተረዳኢ ስለዚ ንሱ ንእግርኻ ኣየሰናኽልን ሓላዊኻ ኣይታኸስን እዚ ባህሪ ንሓደ ክሕሉ ንሓደ ክድሕን ንሓደ ክድግፍ ንሓደ ክረድእ ኢሉ ዝነቕሖ ዘይኮነስ ብባህሪኡ ዘይታኸስን ዘይድቅስን አምላኽ እዩ እነሆ እቲ ንእስራኤል ዝሕሉ ኣይታኸስን ኣይድቅስን ኣብ ቁጽሪ 16 መዝሙር ዳዊት 139 ቁጽሪ 16 ኣዒንትኻ ድቂ ከለኹ ረኣያኒ እተን ምድባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሒፈን እየን ስለዚ ባህሪ እግዚአብሔር ክገልጽ ከሎ ልበ አምላኽ ዳዊት ዘይታኸስ ዘይድቅስ ኣብ ኩሉ ቦታ ዝርከብ ንኩሉ ዝኽእል ምዃኑ የስተንትን ራብዓይ ነጥቢ ሙቕሉልነት ተረዳኢ እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ጽላል ኣብ ዝደለኻዮ ትወስዶ ጽላል ንፀሓይ ኮነ ንዝናም ኣብ ዝደለኻዮ ትዝርግሖ ኣብ ዝደለኻዮ ተዓዝፎ بقليل ነገር ዝርከብ እዩ ስለዚ እግዚአብሔር ሓላዊኻ እዩ እግዚአብሔር ኣበይ ማይነት ኢድካ ጽላልካ እዩ ክብሪ ንዝኽርስም ይኹን ኣብ ዘዳግም ምዕራፍ 30 ቁጽሪ 11 ክሳብ 14 ዘሎ እዛ ኣኖሎም ዝእዘካ ዘለኹ ትእዛዛት ንዓኻ ኣዝዩ ዘሸግርን ካባኻ ዝረሓቐን ኣይኮነን እሞ ናብ ሰማይ ዝድይበልናን ዘምጻልናን ክንገብሮ ከዓ ዘስማዓና መን እዩ ከይትብል ኣብ ሰማይ ኣይኮነን ባሕሪ ዝሳገረል ተሳጊሩ ዘምጻልና ክንገብሮ ከዓ ዘስማዓና መን እዩ ከይትብል ድማ ኣብ ስግር ባሕሪ ኣይኮነን እቲ ቃል ምእንቲ ክትገብሮስ ኣብ ኣፍካ ናብ ልብኻን ኣዝዩ ቀረበኻ እዩ ክብሪ ንዝኽርስም ይኹን ስለዚ ኢኻ ልበ ኣምላኽ ዳዊት እግዚአብሔር ኣብ የማነቲ ኢደይ ጽላለ እዩ እግዚአብሔር ኣብ የማነቲ ኢደይ ኣብ የማነቲ ኢድካ ጽላልካ እዩ እግዚአብሔር ሓላዊ እዩ እግዚአብሔር ሓላዊና እዩ ኣብ የማነቲ ኢድና ከዓ ጽላልና እዩ ዝርሕቕ ኣይኮነን ስለዚ ምእንቲ ክንገብሮስ
أب أفنان أب لبنان أزي تقال قربائي كابتي رحق قربا خمرحق قليل كام مخبات إغزابير يسورنا حمشاي اتردائي كابزد حنا ننزع عقبنا نحدقاتات زي تاخس حلاوي زي تاخس قواساي جن كام منتاي زد حنا نايل أب قطر شدشة صحاي بمعالتي ورحوم بليتي أيكوق عكاني كبرين زخر سميخون أب تاريخ دك أملاخ أب قعزو قبس سينا كاب سينا نابتانا يمدر تسفاخة دخلو 4 عمد كاتري صحاي كيكونون بدمنا الناس للا ليتي سلمات كي وحتم بعمد برهان مريح ومي سلازي صحاي بمعالتي ورحوم بليتي ايكوق عكاني أب قصري شوعاته اكزابير كاب كي زبلخ حلوكا ننفسخا خا كحلوائي سلازي اكي بس حنا زترا زي كونس اكي نقبر حاتيات كي نقبر زحلونا نزردعنا نكا نسي مخنات بزي والحان تنقبر اي نخلنينا اكزابير كاب اكي زبلخ حلوكا ننفس خاون كحلوا إيل شادي شاي حلوا اكزابير درت ويدوب يبلون اكزابير كاب حجي نزل عالمين موسى كان متاو كان كحلي إيل سبات تمال الراديو أمنا لو مزي كردونا خالهم تمال حال لو ما حجزونا صباح زي كحجزنا خو اليوم حجي أبغوننا هاليوم صباح أنصارنا خهلو خو اليوم إجزابير جن ببهريو إجزابير كاب حجي نزل عالم مساو كان متاو كان كحلي إجزابير أوسيو أما قد زقد في أملا هايكون برجس نتي أما قد بقعزوز سنينا انتدأ تليمنا يوم تدأ قريفنا يوم إذن هنا حالات النبي إجزابير جن أما قدي أما نقوز قد في أملا هايكونني إجزابير كاب حج نزل عالم موسى كان موتا كان كحلو إيه برجس أتوم كاب مدر جبس زواسو لعلي شدش شش 100 شح زغانو سبوت أما مدر بدا تريفهم يوم إجزابير أما قد زقد في أملا زي كونس نتيجة سنيوم زول أملاخ سلز قدفوه بمبزحتهم أملاخ بهاي بولون سلز خاريساتهم أم مدربدا ثرفة إذا أنا نملبمي كهننا إزبسهم لذي إجزابير كاب حج نزل علم مئتاو كان مساو كان كحلو إيه مزمور داويد 240 مزمور داويد معرف 40 همشون قصر شدشة وأملاخ زفانكا نزل علم عالميو زنق من استخاون زنق قنعنا إيه سلقالاتو إجزابير استمسقنا يكون زل علماو منقستو زل علماو رديئتو دب زي بلو جزءاتو قلت كله مقابي حديث لك ملائكة قدس جبريل أو انجيل لوكاس معرف هذا قصر 33 تايزبل نسو أبيتي أيقوب نزل عالم كنجسيو نمنقستو خا مودعتها يبلون نمنقستو مودعتها يبلون سلقالاتو إجزابير استمسقنا يكون أب مزمور 229 كنستنتن كلنا قدامي انتاي زبل كبير سببان عوتن يبل أب قصر حدا كابن سنتي يجميرهم بزح غزي أصابو بلي كابن سنتي يجميرهم بزح غزي أصابو بلي كابن سنتي غزي يجميرهم بزح غزي أصابو بلي يبل إسرائيل لب أملاخ داويد بتزحلف وزبلخ كلنا ذكره سبات كامل سنتو تحيزهم زي صاوبل زنبرون إجزابير زردو زنبر سلازي نت سبات زبدل وك كسبسب وي سلاز تقيمه وي سلاز قوهاي زي كونس أبت سبات زقبرو وزنبره كفاءات أبت سبات زقبرو وزنبرو تفاءات زنبره حلوة إجزابير زنبره قسنات إجزابير زنبره أقعد أبقنات إجزابير نخجل لسي أب قدامي ساميل معرف 10 وشوعته أب قطر 20 شمونتن تايبل إلياب اتعبي حودما مستوم سبات كزارب كله سمعوه كرا إلياب أب داويت نديدو انتاي كتقبر نابز وردكا اتن حدة تباقعك أب برهان من قديف كاين وقع من انت غترئي وريد كازل لخامو تعبيت كان كفاءة لبخان أنا فولت
سبعي زخم لبي زبالو እግዚአብሔርي ገና በሕፃንነቱ ሆሎ አብኡ ናብ ሕዋትካ መግበብ ፀሓሎም ኢሉ ዝሰዶ መግቢ ሒዙ ዝመጽእ ኤልያብ መግቢ ሒዙ ከም ዝመጸ ይፈልጥ እዩ እንታይ እዩ ዝብሎ ዘሎ ግን ትዕቢትካን ክፍኣት ልብኻን ኣነ ፈልጦ ኣለኹ እግዚአብሔር ይቕረ ይበለልና ስለዚ ዳዊት ውግእ ስለዚ ደለየ ናይ ውግእ ተመክሮ ስለዚ ነበሮ ዘይኮነስ ጎልያድ ክጭርድረሎም ንሳቶም ከም ሽምዓ መኺኾም ሓደ ካብ ቅድሚ ጠጠው ዝብል ተሳኢኑ ቅድሚ ጎልያድ ራዕራዕ ክብሉ ከለው ንኣምላኽን ንህዝቢ ኣምላኽን ክጸርፍ ምስ ሰምዖ እዚ ዘይግዙርሲ ከመይ ገሩ ንህዝቢ ኣምላኽ ንኣምላኽን ጸርፍ ሓደ ሕቶ የሓቲቱ ማለት ስለዚ ኤልያብ ግን ትዕቢትካን ክፍኣት ልብኻን ንፈልጦ ኣለኹ ውግእ ምእንቲ ክትርኢኻ ናብ ዝወሪድካ ዘለኻ ስለዚ ካብዚ ጀሚሩ ዝዝክር እግዚአብሔር ልበ ኣምላኽ ዳዊት ካብ ንእስነተይ ጀሚሮም ኣብ ቀዳማይ ሳሙኤል ምዕራፍ 18 ቁጽሪ 9 ሳኦል ከዓ ካብታ መዓልቲ ኣነነጀው ንዳዊት ብኽፉእ ዓይኑ ጠመቶ ህየንተ ሰናይ ፈደዩን እችተ ዝበሎ ዳዊት ሓንቲ መዓልቲ እውን ንኹን ንሳኦል በዲልዎ ኣይፈልጥን እኳ ዳ እግዚአብሔር ሰናይ ፍቃዱ ኮይኑ እግዚአብሔር ብኢድ ዳዊት ገይሩ ሞገስ ሂቦኑ ንሳኦል ስለዚ ሳኦል ካብታ መዓልቲ ኣነነጀው ንዳዊት ብኽፉእ ዓይኒ ጠመቶ ስለዚ እንታይ ኣታኸም ዘጠመተቶ ኣዋልድ እስራኤል ሳኦል ቀተለ ሽሑ ዳዊት ግን እልፉ ምስ በልኦ ድሮ ነዚ ሕፃን ዝኸምዚ ሂቦኑ እዩ በዚ መንፈስ ቅንኢ ስለ ዝሃረሞ ሳኦል ከዓ ካብታ መዓልቲ ኣነነጀው ንዳዊት بخوفو عيني تموتو نبره سلازي إخا كامل سنتي جميرو ميلو بزح جزية أصابو بلي أب قدامي ساميل معرف 10 قصر 20 حدن ساول دما إيد فلسطيناويان قبل عليلو من تخت كونسي مفنت أراخد كونو نعاقه بقبله سلازي ساول نداويد لمون كلا إيسع حمي كتكوني خابن أملاخ قريبة لنا سبات سبوت دقيقة خونة تدليم وي أنست دقيقة خونة تدلين نخبري كولدا خزمدا كخبرو ولودو خصص نمبر سب نختت أفعلك والكاي تبوني خاي ساول جن نميلو كول قالو كهبو خلو نداويد كوانا يلو بآغيرو كتفو إليو مالن مساقن مس داويد تحبابر سلازنا كم زنبرت أمليقاون كم زد حانوتو التاريخ زنقرنا كامن سنتي جميروم بزح جزية از أبو بلي كناخ أي سعرونن كبر نزخر سميخون لب أملاخ داويد كاب داويد نمهارو بزح جزية كامن سنتي جميروم بزح جزية از أبو بلي كله ساول سلسة جزية فتنة قتلت كايد اللي خلو إجزاء كا سلسة جزية نساول أبيد داويد أودي هو داويد كن يتاورد ذيك العلم مسيح إجزاء نابتي إجزاء زقبو إيدكا أيتلعل ساول وي حميم وي بخالو تنبر ساول بيدي أي موتني سلازغايو أنا أكابك فناه إصباتي نتعب حدث كده سألائخا أفكر زوالو نجر نبموت نزفرو رسب كنحفوك هابز زعب نجر أي نبرني سلازي لومي سألائخا أب إيدكا هيبكالو أملاخ إلهم قتلوا خدفوا وخلوا داويد جنا بقالو نسبوا بقالو عقتهم من حرستو تابزباني حرسو تلمتاتهم كأ أنوحي سلازي محرس أبزبان سب محرشة أبزبان سب تريفوس محرشة أمريت نتاي جبر كلها نفولت حرستو تابزباني حرسو تلمتاتهم كأ أنوحي اتفتنا كساب كندي كبيد كم زنبره اتسقاي كساب كندي كبيد كم زنبره جن اتزاي تخس حلاوي قاسو سلازنبره حرستوت أبزباني حرسو تلمتاتهم كأنه كابن سناتي جميرهم بزح جزي أصابو بلي سلازبله انتاي نيرو تصاببا قالز كله حرستوت أبزباني حرسو تلمتاتهم كأنه حدا معلت ترى يكون نيل أزي نوح زخنا تلمي أبزباني تلموي أب قدامي سامويل معرف 10 قصر 10 حدا ساول دما
نداويت مس مندق ألاقي بقتل إيلو كينات ورورة داويت كأخل تسع أبكر ميو أغلسي سلازة حرستوت أبزباني حرسو تلمتاتهم كا أنوحي أبقدامي ساميل 10:9 ساول دما حلو حدي رومو نقوهم انت خد قزلوس ناب داويت لأخات سدده ميلو كل سبيت داويت جنا بزالي تزيا نفسها انت دحنكا صبح انت زيد دحنكا صبح كتموتي خايلا نغرتي سلازي سلمنتاي حبيركيو سلمنتاي يحلف كذهاب كني إلو بأخ حتى خلو أنا عند زي سديد كن قتلك أسل زبلني إعلان داويت جن محرت غيرات اللي أبقدامي ساميل 10:33 ساول دما هو قوكينات ورورلو شعينات تنبؤ نداويت كقتلو 5 مدبه 3 سلقالاتو እግዚአብሔር ዝተመስገነ ይሁን ስለዚህ ካብ ንእስነተይ ግዜ ኣጻበቡ ላይ ሓረስቶት ኣብ ዝባነይ ሓረሱ ትልምታቶም ከዓ ኣንውሑ ካልኣይ ነጥቢ ንሪኦ ኢድ እግዚአብሔር ንረድኤትና እዩ እግዚአብሔር ጻድቕ እዩ ኣግማድ ረሲኣን በተኸይ ክብሪ ንዝኽሪ ስሙ ይኹን ንኩላህና ንብዙሓት ይሓለዋ እግዚአብሔር ንኩሉ እዩ ከም ዳዊት ገይሩ نحلوا እግዚአብሔር ንዝተገብረሉ ዕለት ዘስተንተነ ግን የለን ስለዚህ ኻዩ ኩሉ ግዜ መዝሙር ዳዊት እንደገም ዘለና እዩ እግዚአብሔር ጻድቕ እዩ ኣግማድ ረሲኣን በተኸይ ኣብ ትንቢት ኢሳይያስ 54:17 ንዓኺ ኸወግእሉ ተሰርሐ ኣጽዋር ኩሉ ኣይጠቅምን እዩ ነቲ ንፍርድት ዝትንሳኣከ ኩሉ ልሳን ድማ ክትረትዕዮ ኢኺ እዝርስ ባሮት እግዚአብሔር ጽድቆምን ካባ ይብል እግዚአብሔር ስለዚህ ልብ አምላኽ ዳዊት ሳኦል ካሃድን ኸሎ እግዚአብሔር ካነ ሳኦል ሕሊፉ ክህቦ ኸሎ ረትዒ እዩ ዝገብር ካብ ዘፈር ክዳኑ ቆሪጹ መስተይኡን ኩናቱን ክወስድ ከሎ ነዚ ኩሉ ዝፈለጠ ሰብ ኣይነበረን ስለዚህ ንጽባሒቱ ኣማዕድዩ ኣቦይ ሳኦል ኢሉ ክጽውዖ ከሎ እዩ ስለዚህ ኣበይ ኣለዎ ሓለውቱ ኻይ ንስኻ ንኽፉእ ሓሰብካ እግዚአብሔር ይሕሊፉ ሂብኒ ኣነ ግን ከምቲ ክትገብሮ ትገብሮ ከይገብር ምስ ኣምላኽ ምሒለ እየ እንታይ እዩ ዝብል ሳኦል ዳዊት ወደይ ካባይ ንስኻ ትጸድቕ እዩ ነዊሕ ግዜ ተዛሪቡ ቃል ኣምላኽ ያዊ ንዓኸ ኸወግእሉ ተሰርሑ ኣጽዋር ኩሉ ኣይክጠቅምን እዩ ነቲ ንፍርዲ ዝትንሳኣከ ኩሉ ልሳን ድማ ክትረትዕዮ ኢኺ እዚ ርስቲ ባሮት እግዚአብሔር ጽድቆን ካባዩ ይብል እግዚአብሔር እዩ ስለዚ ክማጎቱኻ እዮም ኣይክረትዑኻን እዮም ክቃልሱኻ እዮም ኣይክስዕሩኻን እዮም ተባሂሉ ዝተባህለ ነቲ ነቢ ኣብ እስጢፋኖስ ሊቀ ዲያቆናት ተፈጺሙሲ ነቲ ንሱ ዝዛረበሉ ዝነበረ ቃል ግና ክምጉትዎ ኣይከኣሉን ንሓደ ሰራዕ ማኣዲ ሃዋርያ ኣይኮነ ነቢ ኣይኮነ ካብ 5 ዓዲ ቁጽሪ ናይቶም ሰባት እኳ እንደዘይተጠቕሰ ካብ 5 ዓዲ ንእስጢፋኖስ ክከራኸርዎ ከም ዝተንስኡ ንሱ ግን ነቲ ንሱ ዝዛረበሉ ዝነበረ ቃል ግን ክረትዕዎ ከም ዘይከኣሉ ስለዚ ብርግጽ ከም ቃሉ እንተተመላለስና ከምቲ ንስ ዝበለና እንተኮይንና ናብቲ ሰባት ዝገብሩና ዘይኮነስ ናብቲ ናይ እግዚአብሔር ዝገብረና ረድኤት እንተጠሚትና እግዚአብሔር ክሳብ ክንደይ ከም ዘኽብረናን እግዚአብሔር ክሳብ ክንደይ ሞገስ ከም ዝህበናን ክገለጽ ከሎ እዚ ርስቲ ባሮት እግዚአብሔር ጽድቆምን ካባ ይብል እግዚአብሔር እንታይ እዚ ርስቲ ባሮቱ እንታይ ዝጉልቲ ባሮቱ ንዓኺ ዝወግእሉ ተሰርሕ ኣጽዋር ኩሉ ኣይክጠቅምን እዩ እዚ ከዓ ኣብ መንጎ ዳዊትን ሳኦልን ዝነበረ ውዲት ከም ዘይጠቐመ ርኢና እዩ ነቲ ንፍርዲ ዝትንሳኣከ ኩሉ ልሳን ድማ ከተረትዕዮ ኢኺ እዚ ርስቲ ባሮት እግዚአብሔር ጽድቆምን ይብል እግዚአብሔር ስለ ቃላቱ እግዚአብሔር ዝተመስገነ ይሁን ኣብ ወንጌል ዮሐንስ ምዕራፍ 10:28 ኣነ ከዓ ህይወት ዘለዓለም ይህበን ንዘለዓለም ድማ ኣይጠፍኣን እየን ካብ ኢደይ እውን ዝምዝዐን የልቦን እቲ ንዓተን ዝሃበና ኣቦይ ካብ ኩሉ ይዓቢ እሞ ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን ሓለዋ እግዚአብሔር ኣነ ከዓ ህይወት ዘለዓለም ይህበን ሓለዋ እግዚአብሔር
ኣብ ምድሪ ካብ ክፉእ ነገር ምዕቃብ ኣብ ምድሪ ካብ ጸላእት ምዕቃብ ዘይኮነስ እቲ ቀንዲ ሓለዋ ከዓ ካብ ዝፋን ኣምላኽ ካብ ሕቑፉ ኣምላኽ ካብ ርስቲ ቅዱሳን ካብ መንግስተ ሰማያት ንኸልቅቑና ንዝደፍኡና ኣጋንንቲ ዓወት ይህበና እሞ ኣነ ከዓ ህይወት ዘለኣለም ይህበን ንዘለኣለም ድማ ኣይጠፋእኔን ካብ ኢደይ እውን ዝምዝዐን የልቦን ስለዚ እቲ ብትንቢት እዚ ርስቲ ባሮት እግዚኣብሔር ጽድቆምን ካባእ ይብል እግዚኣብሔር እዩ ሳልሳይ ንጽዮን ምጽላእን ሰዓብየኑን ልበ ኣምላኽ ዳዊት ኣብ ቁፅሪ 5 መዝሙር ዳዊት 129 ኢና ዘለና ንጽዮን ዝጸልኡ ኩላቶም ይሕፈሩ ንድሕሪት እውን ይመለሱ እዩ ስለምንታይ እዮም ሰባት ወይ ህዝብታት ወይ ከዓ መናፍስቲ ስለምንታይ እዮም ንጽዮን ዝጸልእዎ ጽዮን ማለት እንታይ ማለት እዩ እንታይ ክብል ደልዩ ኣብ ትንቢት ኢሳይያስ 36:15 ሕዝቅያስ እግዚአብሔር ብርግጽ ከናግፈና እዩ እዛ ከተማ እዚኣ እውን ኣብ ኢድ ንጉስ ኣሶር ኣይትወሃብን እያ እናበለ ኣብ እግዚአብሔር ኣየወክልኩም እዚ እቲ ናይ ሰናክሬም ብራብ ሳቄቲ መራሒ ሰራዊቱ ዝመሓላለፍ ዝነበረ መልእኽቲ እዩ ማለት ስለዚ ሕዝቅያስ ጽንዑ ትብዑ ካብቲ ምሳኡ ዘሎ ምሳና ዘሎ ይዓቢ ምስኡ ዘሎ ቅልጽም ሰብ እዩ ምሳና ዘሎ ግን ሓይሊ እግዚአብሔር ኣምላኽና ኢሉ ነቶም ህዝቢ ከጽንዖም ከሎ ካብዚ ከፍርሶም ምእንቲ ንጉስ ኣሶር ኣይክወቅዓኩምን እዩ ኣይክኽእለኩምን ኢሉ ናብ እግዚአብሔር ኣየወክልኩም ሕዝቅያስ እግዚአብሔር ብርግጽ ከናግፈና እዩ እዛ ከተማ እዚኣ እውን ካብ ኢድ ንጉስ ኣሶር ኣይክትወሃብን እያ እናበለ ኣብ እግዚአብሔር ኣየወክልኩም ስለዚ ነቲ ኩሉ ዝተሓልፈ ሃገር ኣምላኽን ህዝቢ ኣምላኽን ዝጸልኡ መን እዮም ኢሉ ንጽዮን ዝጸልኡ ኩላቶም ይሕፈሩ ንድሕሪት እውን ይመለሱ ኣብ ቁፅሪ 18 ትንቢት ኢሳይያስ 36:18 ሕዝቅያስ እግዚአብሔር ከናግፈና ኢሉ ኣይሕበልኩም ሓደ እኳ ካብቶም ኣማልኽቲ ኣህዛብሲ ንሃገሩ ካብ ኢድ ንጉስ ኣሶር ዘናገፈ ደሎ እዩ ራብ ሳቄ ዝምድሮ ዘሎ መደር እግዚአብሔር ዘስተውዕሎ እምሮ ይሃበና ኣብ ቁፅሪ 10 ካብ ኩሎም ኣማልኽቲ ነዘን ሃገራት እዚአን ንሃገሩ ካብ ኢደይ ዘናገፈ ኣየና እዩ እግዚአብሔር ከን ኢየሩሳሌም ዶ ካብ ኢደይ ከናግፋ ይኽእል እዩ እግዚአብሔር ይቕረ ይበለልና እግዚአብሔር ይቕረ ይበለልና ስለዚ ልበ ኣምላኽ ዳዊት ንጽዮን ዝጸልኡ ይሕፈሩ እዩ ስለዚ እግዚአብሔር ካብ ኢየሩሳሌም ንኢየሩሳሌም ከድሕና ኣይክእልን እዩ እግዚአብሔር እቲ ስኻትኩም ትእመንዎ ዘለኹም ካብቲ ኣነ ክገብሮ ዝሓሰብኩም ከናግፈኩም ኣይክእልን እዩ በዚ ከዓ ሕዝቅያስ ኣይሕበልኩም ስለዚ ንጽዮን ዝጸልኡ እንታይ ይኾኑ ንጽዮን ዝጸልኡ ክሓፍር እዮም ኢሉ ምክንያቱ እግዚአብሔር ካብ ኢደይ ከድሕን ኣይክእልን እዩ ዝብል ዘሎ እግዚአብሔር ከረድእ ኣይክእልን ኣነ ካብ እግዚአብሔር ይዓቢ ሓይለይ ካብ እግዚአብሔር ይዓቢ ስለዚ ከዓ እዩ ልበ ኣምላኽ ዳዊት ንጽዮን ዝጸልኡ ይሕፈሩ እዩ ኣብ ትንቢት ኢሳይያስ 37 ቁፅሪ 34-35 ምእንቲ ርእሰይን ምእንቲ ዳዊት ባርያይን ኢለ ነዛ ከተማ እዚኣ ከድሕናን ክከላኸለላን እሞ በቲ ዝመጾ መገዲ ክምለስ ናብዛ ከተማ እዚኣ እውን ኣይከኣቱን ይብል እግዚአብሔር ክብሪ ንዝኽሪ ስሙ ይኹን ስለዚ እቲ መልእኽቲ ምስ መፀ ንጉስ ሕዝቅያስ ኢሳይያስ ከዓ ነቲ መልእኽቲ ሒዙ ናብ እግዚአብሔር ምስ ከደ ፀርፍኻን ፀርፍናን ስምዓዮ እዚ ዘይተገዝረ ሰናክሬም ንጉስ ዝፍክረልና ዘሎ ዝብለና ዘሎ ስምዓዮ ንሕና ቅድሚኡ ዋላ ሓንቲ ሓይሊ የብልናን ክእለት የብልናን ስለዚ እግዚአብሔር ብሓቅ ንዝፅውዕዎ ቀረብኦም እዩ እግዚአብሔር እንታይ ኢሉ ኣብ የማነይቲ ኢደይ ይጽላለ እዩ ፀሓይ ብመዓልቲ ወርሑን ብለይቲ ክወቅዓንን ኢሉ ስለዚ እግዚአብሔር ቀረባ እዩ ጠበቆኦም ብርቱዕ ኢሉ ኮፍ ኢሎም ከለው ንምጉቶም ባዕሉ ክውዳእ ኣሎም እዩ ኣብ ደሮት ዘኽታማት ኣይትእቶ ኢሉ ናይ ቀደም ደረት ኣይተዝብል ኣብ ግራት ዘኽታማት ከዓ ኣይትእቶ ጠበቆኦም እንታይ ጠበቆኦም ሓያል እዩ ጠበቆኦም ብርቱዕ እዩ ኮፍ ኢሎም ከለው ንምጉቶም ክውዳእ ኣሎም እዩ ስለዚ ህያው እግዚአብሔር ምእንቲ ርእሰይን ምእንቲ ዳዊት ባርያይን ኢለ ነዛ ከተማ እዚኣ ከድሕናን ክከላኸለላን እሞ በቲ ዝመፀ መገዲ ክምለስ እዩ ናብዛ ከተማ እዚኣ እውን
ኣይከኣቱን ይብል እግዚአብሔር ስለዚ ኣይትረበሽ ኣይትሸገር ሓላዊኻ ኣነኤ በቲ ዝመጾ ከም ዝምለስ ክገብሮ እዩ ንሱ ዘረባ ተዛሪቡ እግዚአብሔር ከድሕን ኣይክእልን ኢሉ ኣነ ከዓ ተግባር ኣምላኽ ክሰርሕ እዩ ንኣይሁድ ከዓ ኸም እዩ ዝብሎም ነበረ ግብሪ ኣቦይ እንደዘይገበርኩ ኣይትእመኑን ኢሉ ግብሪ ኣቦይ እንተገበርኩ ግና ንዓይ እኳ እንደዘይኣመንኩም ንግብረይ እመኑን ክብሪ ንዝኽርስሙ ይኹን ስለዚ ምእንቲ ርእሰይን ምእንቲ ዳዊት ባርያይን ምእንቲ ርእሰይን እቲ ዝበልዓንስ ምእንታይ ክብል ብሂወት ክነብር እዩ ዝግባአና ኮይኑ ንፈቅዕ ኮይና ዘይኮናስ እንታይ ኢሉ ምእንቲ ርእሰይን ምእንቲ ዳዊት ባርያይን ኢለ ነዛ ከተማ እዚኣ ከድሕናን ክከላኸለላን እሞ በቲ ዝመፀሉ መገዲ ክምለስ ናብዛ ከተማ እዚኣ እውን ኣይከኣቱን ይብል ሕያው እግዚአብሔር ስለዚ እግዚአብሔር ጻድቅ እዩ እንታይ ገበረ ኢልዎ ኣግማድ ረሲኣን በተኸይ ኣብ ቁጥሪ 6-7 ማለት ኣብ መዝሙር ዳዊት 129 ቁጥሪ 6-7 ከምቲ ሳዕሪ ናሕሲ ዓጻድ መሊኡ ዘይዓትረሉ ምልዓል ንዳኣት እውን መሊኡ ዘይሓቕፈሉ ከይዓበየ ዝሃጉብ ይኹን እወ ኣንጻር እግዚአብሔር ምኻድ ከምቲ ሳዕሪ ናሕሲ ዓጻድ መሊኡ ዘይዓትረሉ ምልዓል ንዳኣት እውን መሊኡ ዘይሓቕፈሉ ከይዓበየ ዝሃጉብ ይኹን ሳዕሪ ናይ ናሕሲ ሳዕሪ ናይ ሂድሞ ቀልጢፉ ይበቁል ቀልጢፉ ይዓቢ ግን ሱር ክሰድድ ስለ ዘይክእልካ ሓንቲ መዓልቲ ክልተ መዓልቲ ፀሓይ እንተመንፂ ክረምቲ ከሎ ኣብ ክረምቲ እዩ ዝነቅፅ እዩ ስለዚ ኣንጻር እግዚአብሔር ምኻድ ኣንጻር ሕጊ እግዚአብሔር ምዃን ጥፍኣቱ ክሳብ ክንደይ ከም ዝቃላጠፍ እዩ ዝገልጽ እዩ ስለዚ ኣብ ትንቢት ኢሳያስ 37 ቁጥሪ 36 መልአኽ እግዚአብሔር መጺኡ ኣብ ሰፈር ኣሰራውያን 185,000 ሰብኣይ ወቕዐ ኢሉ ንጽባሒቱን ጊሆም ምስተንስኡ እንሆ ኣብ ኩሉ ስፍራ ረስያታቶም ጸንሐ እግዚአብሔር ይቕረ ይበለልና ስለዚ ከምቲ ሳዕሪ ናሕሲ ዓጻዲ መሊኡ ዘይዓትረሉ ምልዓል እንዳኣት እውን መሊኡ ዘይሓቕፈሉ ከይዓበየ ዝሃጉብ ይኹኑ 185,000 ሰራዊት ብሓደ ለይቲ ተቐዚፉ ሓዲሩ እግዚአብሔር ብዓይኑ ምሕረቱ ይጠምተና ኣብ ቁጥሪ 8 ማለት መዝሙር ዳዊት 29 ቁጥሪ 8 ሓለፍቲ መገዲ ድማ በረኸት እግዚአብሔር ኣብ ልዕሊኹም ይኹን ብስም እግዚአብሔር ንባርኾኩም ኣለና ኣይብሉን እግዚአብሔር ዘስተውዕሎ እምሮ ይሃበና ሓለዋ እግዚአብሔር ዝተገብረሉ ኩሉ ነገር ምሰስተንተነ ልቢ ኣምላኽ ዳዊት ብዛዕባ መጻኢ ሓደ ቃል ኢሉ ኣብ መዝሙር ዳዊት 119 ቁጥሪ 176 መወዳእታ ናይዚ ምዕራፍ እዚ ማለት እዩ እቲ ዝነውሐ ምዕራፍ ናይ መጽሓፍ ቅዱስና ማለት እዩ እንታይ ኢሉ ኣሎ ኣብ መዝሙር ዳዊት 119 ቁጥሪ 176 ከም ጥፍዕቲ በጊዕ ተባረርኩ ትእዛዛትካ ኣይረሳዕኹን እሞ ንባርያኻ ድለዩ ከም ጥፍዕቲ በጊዕ ተባረርኩ ስለ ቃላቱ እግዚአብሔር ዝተመስገነ ይኹን በዘን ሰለስተ ሓሳባት ከም ፍቃድ እግዚአብሔር ከነጠቃልል ኢና ከም ጥፍዕቲ በጊዕ ተባረርኩ ትእዛዛትካ ኣይረሳዕኹን እሞ ንባርያኻ ድለዩ ስለዚ ከም ጥፍዕቲ በጊዕ ተባረርኩ ክብል ከሎ ልቢ ኣምላኽ ዳዊት ኣብ ቦትኡ ከም ዘይነበረ በቲ እግዚአብሔር ዝበሎ ሕጊ ከም ዘይከደ ሕጊ እግዚአብሔር ብምፍራሱ ካብ እግዚአብሔር ከም ዝረሓቐ ሕጊ እግዚአብሔር ብምፍራሱ ኣብ መከራ ከም ዝወደቐ ሓደ ነገር ግን ይብል ትእዛዛትካ ኣይረሳዕኹን ስለዚ እንታይ እዩ ትእዛዛትካ ኣይረሳዕኹን ጸላእትኹም ኣፍቅሩኒ ዝብል ኣብ ሳኦል ዝነበሮ መትከል ዘይልወጥ መትከል ነይሩ ሽሕ እኳ ሳኦል ንዓይ ክቐትል ብዙሕ ግዜ እንተፈተነ ሳኦል ግን ወይን በኣምላኽ ክመውቲ ወይ በኻልኦት ክመውቲ እምበር ኣነ ኣብ ልዕሊ ሳኦል ኢደይ ኣይዝርግሕን እየ ኢታውርድ እድየከ ላዕለ መሲሓ እግዚአብሔር ስለ ዝብል እግዚአብሔር ስለዚ ትእዛዛትካ ኣይረሳዕኩን ከም ጥፍእቲ በጊዕ ተባረርኩ ትእዛዛትካ ግን ኣይረሳዕኹን ትእዛዛትካ ብምርሳዕ ኣይኮነን ሰብ ድኹም ስለ ዝኾነ ስጋ ድኹም ስለ ዝኾነ ዳ እምበር ትእዛዛትካ ኣይረሳዕኹን
أب وانجيل ماتيوس معرف 26 أبت قويتا صلوت زمهارلو حواريات صلوت يدليهم نيرو بصلوت يأمنو نيرو صلوت كقبري يدلي نيرو كصلي يغناي كالو سلازي دخامنا زفلت سلازي هنا قويتا انتا يزبلوم أفتنا خيتا آتو نقحن صليون منفس دلوي سقاقن تقومين تأزازاتك أيرسعهم كم تفئت بقع تبارركوي سلازي لومي كم تفئت بقع تباررنا دينا كاب قال أملاخ كاب حق أملاخ كاب برخة أملاخ وسينا دينا زلناوي أبرخة أملاخ ينازلنا لومي زلنا يوبوتا كنرئي أم حلو ولا نادينا زلنا ولا تألينا لنا مخنياتو لب أملاخ داويت زتقمو زنبره هلو كنتان ناي مسنتان صقا نيرو ብዙሓት ሰባት በደል ክብድሉ ከለው ሞ እግዚአብሔር ነቢያቱ ሊኢኹ ተጋጊኹም ክብሎም ከሎ ምስቶም ተጋጊኹም ዝበልዎም ንዓቶም ክቀስሉ ንዓቶም ከኣስሩ እዮም ዝጓየዩ ነይሮም ልበ ኣምላኽ ዳዊት ግን ነቶም ዝመፅዋ አገልገልቲ ኣምላኽ ተጋጊኻ በዲልካ ክብልዎ ከለው ኢዱ ንላዕሊ ይሓፍ ዘብል ነይሩ ብርግፅ ተጋጌ ርግፅ ሓጢኤ መባእስየ ነጊርኩምኒ መተዓደቂየ ከዓ ንገሩኒ ማለት ናብ ኣምላኽ ጸልዩ ኢለ ስለዚህ ናብ ኣምላኽ ጸልዩ ናይ ኣምላኽ ሰብ ኣምላኽ ሓጢያትካ ይቕረ ይልካ ኣይትመውትኒ ኢኻ እዩ ዝብሉ ስለዚህ ከም ጥፍእቲ በጊዕ ተባረርኩ ስለዚህ ሎሚ ኣበይ ኣለና ሎሚ ኣቦታና ኣለና ኣበይ ኣብ መክብብ ምዕራፍ 10 ቁፅሪ 4 እንታይ እዩ ዝብል መንፈስ ገዛኢ ኣብ ልዕሊኻ እንተተላዕለካ ትዕግስቲ ንብዙሕ ዓበሳተ ህድያ እሞ ቦታኻ ኣይትልቀቕ ምብራር ማለት ካብቲ መጓሰ ምፃእ ማለት ምብራር ማለት ካብቲ ክትህልወሉ ዝግባእካ ቦታ ዘይምህላው ማለት ምብራር ማለት ኣብቲ ክትህልወሉ ዝግባእካ ስነ ምግባር ዘይምህላው ማለት ምብራር ማለት ነቲ ትጸልኦን ነቲ ዘይተኣምለሉ ነገር ምስራሕ ማለት እግዚአብሔር ካብዚ ከምዚ ሰውረና ከም ጥፍእ ትበጊዕ ተባረርኩ ልበ ኣምላኽ ከምዚ ስለ ዘስተንተነ እግዚአብሔር ረዲእዎ ሎሚ ኸንሕናይ ኣቦታና ምህላውና ኣብ እምነት ምህላውና ምስ እግዚአብሔር ምህላውናን ዘይ ምህላውናን እነስተንትነሉ እዩ ከም ጥፍእ ትበጊዕ ተባረሩ እዚ ኩሉ ግዜ ኣብቲ ናይ ሓለዋ ጸሎት ክንጽልዮ ቅድስት ቤተክርስቲያን ሰርዓቶ ከም ጥፍእ ትበጊዕ ተባረርኩ ትእዛዛትካ ግን ኣይረስዓኹን ትእዛዛትካ ግን ኣይረስዓኹን ምክንያቱ ኣበሳታት ወይ ሓጢያት ዝግበር ببزح مخنياتي ساعن مفلات زقبرالو عقم بمسعن زقبرالو تجديد كا تدريح كا تقبرو الله بخفات بقرحي تقبرو خالو سلازي እግዚአብሔር عقمنا سلازي فلت نت بقرحي نت بخفات نقبرو بدل እግዚአብሔር شلل አይብሎን اب ايوب مزمور معراف 5 كل جزء خنذكره زلنا بزعبات نحاسبه بزعبات نقبره بزعبات نزاربه أبكر إخزابير كمي كم زخو كاب سبات نحابه نسبات كنا تعللهم نسبات كنا عشوهم نسبات كنا ردوهم نخلينا أب إيوب معرف هم مشخاب 10 حدا 10 3 تايل زلو إخزابير نقرحات بقرحهم يحزهم إخزابير نقرحات بقرحهم يحزهم يداوم بتنقل قال نجر نخيس لتاها مخرط أويات يزرزرو نمخرط أويات يزرزرو سلازي نتأزازات كأيرسعهم نتأزازات كأرسع أيكونكم غيرين أمور داتان تايزبل نباريها دليو نباريها دليو اتاز تفأت بقع بعلا نابت موقاسخت ملس عيتفألنا اتاز تفأ وركي كابتو محفوظة كابتو سفر وديقون مريز تدربي بعلو تلعيلو ناب محفوظة كأتواي كألني سلازي نباريها دليو كم تفأت بقع تبارركو تأزازات كايرس عخنمو نباريها دليو نباريها دليو نباروت كا دليرنا إلنا لومي أبكن ميو كمبركه ليتن معالتن كنبع سلحاتياتنا سلا سدرانا سلا حزبنا سلا هاجرنا سلا بيت خريستياننا سلا علمنا لومي نباريها دليو لومي نبيت خريستيان كا دليا لومي نحزب كا دليو كم زتفا أباقع انتاي كوينا لنا تباريرنا ألنا مخنياتو زدن حلوا قسنتو
بأبدنبي وبزلوا 9 ناباجع ززاناقع قواسا يكونني تزيد تاخص قواسانا بتن زلوا 9 ناباجع ززاناقع قواسا يكونني 9 حديقو سلز تفقت حنت بقعيل حواري قدوس بيتروس انتاي رزلو كم تبارر باقع تفيقكم نبركم لو مقنا ناب تحقاساكم من حلاو نفساتكم من تمليسكم اللهم لومي ناب تحلاو قاسانا كنملس እግዚአብሔር ይደግፈና ከም ጥፍዕት በጊዕ ተባረርኮ ትእዛዛት ካይረሳዕኹንሞ ነባርያኻ ድለዮ እናበልና አቦታና ምህላውናን ዘይምህላውናን ከነስተንተን ምሕረት እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስኩላህና ይኹን አጀሚሩ በሰላም ዘፈጸመና ክብር ምስጋና ንዒኹን ዝሰማዕናዮ ሕያው ቃሉ ኣብ መድረኽ ወፂና ክንምድረሉ ክንዛረበሉ ዘይኮነስ ብህይወት ክንነብረሉ ምሕረት እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስኩላህና ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ንመልእኽቲ ቅድስት ቤተ ክርስቲያን ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃዕድዎን ዝተኸታተልኩሞ ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ውህታን ይኽፈልኩም ትብል ቅድስት ቤተ ክርስቲያን ስለ ቃላቱ እግዚአብሔር